ሰላም ኤርትራውያን፣ ሰላምን ጥዕናን እምነየልኩም። ቀጺለ ብዛዕባ መትከልን መንነትን እየ ገለ ክብል ደልየ። ሓደ ሰብ መትከል እንተሃልይዎን ኣብ መንነቱ ርግኣትን ሓበንን እንተተሰሚዕዎን፣ ንዝገጥምዎ ዝተፈላለዩ ገጻት ህይወትን ናይ ዓለምና ኩነታት ላዕልን ታሕትን ብዓወት ክሰግሮን ናብ ረብሓታቱ ክቕይሮን ይኽእል እዩ። ስለዚ ገለ እስከ ብዛዕባ መትከል ክንብል፣ ብድሕሪኡ ብዛዕባ መንነት ኢልና ካልእ ሓበሬታ ኣለኒ። ሓቢርኩም ምሳይ ጽንሑ። መንነት። መን ኢኻ? ታሪኽካ ተወከስ፣ ንዓኻ ምሰል፣ ኣሰርካ ዳህስስ። ነባሪ ክብርታትካ ሓሉ፣ ትምህርትን ንቕሓትን ወስኸሉ። መንነት። መትከል። መን ኢኻ? ኣለሊ ሱር መንነትካ። ትማል፣ ሎሚ፣ ጽባሕ ፈትሽ ታሪኽካ። ከም ንፋስ ኣይትኹን፣ ኣጽንዕ ሰረትካ። ልዘብ ምስ ነብስኻ፣ ኣይትነኖ ስቕ ኢልካ። መትከል። በዚ ኣጋጣሚ ብዛዕባ እታ ሓንቲ መጽሓፍ ዘዳለኽዋ እሞ ኣብ ቀረባ እዋን ክትዝርጋሕ ምዃና እናበሰርኩ፣ ኣርእስታን ትሕዝቶኣን ከላልየኩም እሞ ብግጥሚ ገይረ ገለ ክብላ ነታ መጽሓፍ እሞ ብድሕሪኡ ናብታ ሌላ ናይታ መጽሓፍ ክንቅጽል። ኣርእስታ ሞዛይክ ፍልጠት፣ ሞዛይክ ኖውለጅ፣ ሞዛይክ ኩንስኮፕ ኮይኑ ብመልክዕ ግጥሚ ነዚ ትመስል። ሞዛይክ ፍልጠት። ሞራል ስነ ምግባር ትምግብ፣ ዛራ ፍልጠት ሂባ ተዕግብ። ይነበብ ይፈተሽ ትሕዝቶ ሕብራ፣ ክንረኽቦ እቲ ኩሉ ቁም ነገራ። ፍልፍል ስነ ሓሳብ ልቦና ዝቕልብ፣ ጠጥዒ ሕልና ትብጻሕ ናብ ኩልና። ሞዛይክ ፍልጠት። ሞዛይክ ከም ሽሙ ሕውስዋስ ውቁብ ሕብሪ ዝውንን ኮይኑ፣ እዛ መጽሓፍ ሞዛይክ ፍልጠት ድማ ዝተፈላለየ ኣርእስታት ከም ስነ ፍልጠታዊ፣ ማሕበራዊ፣ ስነ ኣእምራዊ፣ ሃገራዊ፣ ናጽነትን መስዋእትን ብዝተፈላለየ መልክዕን ኣጸሓሕፋ ብስእልን ወቂባ ተዳልያ ኣላ። ዕላማ ናይዛ መጽሓፍ እቲ ሃጓፍ ከብሒ ኣብያተ መጻሕፍቲ ንምምላእን ዋሕዲ መጽሓፍ ትግርኛ ንምስሳን ኮይኑ፣ ማዕሪኡ ቋንቋናን ባህልናን መንነትናን ንምዕቃብ እዩ። የቐንየለይ፣ ወደሓንኩም። ሰላም፣ ሮቤል ዮሃንስ ዛራ ካብ ሽወደን።